ሰላማት ከመየለኹም ንሎሚ ኤፕሪል 12 ዝተፈላለዩ ስፖርታዊ መረጃታት ናባኹም ከነብሊና ንአርሰናል ማንቸስተር ዩናይትድ ከማንቸስተር ሲቲ ቼልሲ ከምኡውን ንባርሰሎና ዝምልከቱ መረጃታት ብሓፈሻ ናባኹም ከቅርቤ ነዚ ቻናል እዚ ሓድሽ እንድሕር ኮይንኩም ሰብስክራይብ ምግባር ነዚ ቪድዮ ድማ ላይክ ምግባር ኣይትርስዑ ይብል። በመጀመርታ ናይ አርሰናል ጉዳይ ክንምልከት። አርሰናል ተማሊ ከም ዝረአኹሞ ኣብ መገዛ ሜድኡ ብበርንመዝ 2-1 ተሳኢሩ ኣዝዩ ኣብ ከቢድ ዝኾነ ኣዘቅቲ ኣትዩ ዘሎ ክበሃል ይከኣል። አርሰናል እንግዲህ 70 ነጥቢ ሒዙ ሕጂ እውን ኣብ ፈለማ ቦታ እዩ ዝርከብ ምስ ማንቸስተር ሲቲ ናይ 9 ነጥቢ ፍልልይ ኣለዎ ሕጂ እውን ተኾነ ግን ድማ ማንቸስተር ሲቲ 2 ፀዋታ ኣብ ኢዱ ኣሎ። ሎሚ ከም ዝፍለጥ ማንቸስተር ሲቲ ኣብ ስታንፎርድ ብሪጅ ተጓኢዙ ምስ ቼልሲ ክጻወት እዩ። ብፍላይ ነዚ ፀዋታ እንድሕር ስዒሩ ንአርሰናል ኣዝዩ ከቢድ ክኸውን እዩ። ቢካዝ ኣብ ቀጻሊ ሰሙን ማንቸስተር ሲቲ ኣብ ኤቲሃድ ምስ አርሰናል እዩ ዝጻወት እና ደሞ ካሊእ እውን ሓደ ዝተርፎ ፀዋታ ኣለዎ እዩ ማንቸስተር ሲቲ ምስ ክሪስታል ፓላስ ማለት እዩ። 2 ፀዋታ ናይ ሎሚ ናይ ቼልሲ ወሲኹ ኣብ ኢዱ ኣለዎ። ሳብ ሕጂ 30 ፀዋታ እዩ ተፃዊቱ ማንቸስተር ሲቲ፣ አርሰናል ደሞ 32 እዩ። ስለዚ እንድሕር ንቼልሲ ከምኡውን ንክሪስታል ፓላስ ዝስዕር ኮይኑ 67 ነጥቢ ኣቱ ቀጻሊ ሰሙን ድማ ምስ አርሰናል ኣብ ኤቲሃድ እዩ ፀዋታ ዘለዎ። ስለዚ ማዕረ ክኾኑ ይኽእሉ እዮም ማለት እዩ። ናይ ሎሚ ናይ ምስ ቼልሲ ዝገብሮ ፀዋታ ኣዝዩ ንማንቸስተር ሲቲ ወሳነ እዩ። አርሰናል ብጣዕሚ ከቢድ ዝኾነ ስቃት ኣትይዎ እዩ ዘሎ ኣብዚ ሕጂ እዋን። ከምዚ ትዝክርዎ ሚካኤል አርቴታ ዳርጋ 7 ዓመት ክኾኖ እዩ ሕጂ እና ንሱ ምስ መፀ ሓቂ ንምዝራብ ኩልና ንሪኦ ምምሕያሽ ሪኢና ኢና ኣብ አርሰናል። ግን ድማ ኣብ ዝሓለፉ ዓመታት ሓደ ኣብ አርሰናል ዝረአናዮ ፀገም እንታይ እዩ? እቲ ሲዝን ክውዳእ ከሎ ኣብ መወዳእታ ፀዋታታት ኣዝዩ ይዳኸም እዩ እቲ ስኳድ ማለት እዩ። እዚ ድማ ሞር ክንሪኦ ከለና ሳይኮሎጂካል እዩ፣ ናይ ስነ ልቦና እዩ ክበሃል ይከኣል እዩ። ምክንያቱ አርሰናል 2004 እዩ ንመጨረሻ እዋን ሻምፒዮን ኮይኑ ኣብ አርሰን ቬንገር እዋን ኩልኹም ከምዚ ትዝክርዎ 22 ዓመት ገይሩ እዩ ማለት እዩ። በዚ ምክንያት ድማ ካብ ዋንጫ ስፔሻሊ ካብ ፕሪሚየር ሊግ ርሒቁ እዩ ዝርከብ። ሶ ሳይኮሎጂካሊ ኢንፌሪዮሪቲ ኣለዎ ክንብል ንኽእል ኢና አርሰናል። ማንቸስተር ሲቲ ደሞ ወላ እኳ ዓሜን ከምኡውን ኣብዚ ዓመት እውን ተዳኺሙ እዩ ዘሎ ክበሃል ይከኣል። ፔፕ ጋርዲዮላ ኣብ ዝሓለፉ ዓመታት ካብ ዘርአየና ምንቅስቃሳት አንጻር ክረአ ከሎ ግን ድማ ማንቸስተር ሲቲ ድማ ሓደ ዘለዎ ብልጫታ እዩ ኣብ መወዳእታ ናይቲ ሲዝን ብፍላይ ደሞ እቲ ሲዝን ሓፍ ካብ ዝኾነ ሒዙ ዘለዎ ፀዋታታት ኣዝዩ ጠንኪሩ እዩ ዝመፅእ እና አርሰናል ናይ ባቂ ናይታ ተማሊ ዝሰኣና 3 ነጥቢ ኣብ መገዛ ሜድኡ ዲሳይሲቭ እያ ክትኸውን ድሕሪ ሕጂ አርሰናል ሕጂ እውን ተኾነ ናይ 9 ነጥቢ ያው አድቫንቴጅ ኣለዎ እዩ። ግን ድማ እንድህር ማንቸስተር ሲቲ ኣብ ኢዱ ዘለዎ ፀዋታታት ዝስዕር ኮይኑ ግን ኣዝዩ ኣብ ከቢድ ኩነታት እዩ አርሰናል ዝወድቕ። ብዙሕ ሰባት ብፍላይ ደሞ ሲኒየር ናይ አርሰናል ናይ ቀደም ተፃወቲ ሕጂ ንአርቴታ ትችት የብፅሕዎ እዮም ዘለዉ። ምክንያቱ እቲ ሳይኮሎጂካሊ እቲ ቲም በብዓመቱ ኣብ መወዳእታ ፀዋታታት ዘርእዮ ዘሎ ምድኻም ብዙሕ ሰባት ይተችዎ ዘሎ። ግን ሕጂ እውን ተኾነ አርሰናል ኣብ ኢዱ አድቫንቴጅ ኣለዎ እዩ። ማይክል ካሪክ ኣብ ቀጻሊ ዓመት ኣብ ማንቸስተር ዩናይትድ ክጸንሕ እየ ኢሉ ከም ዝግምት ተዛሪቡሎ። ማይክል ካሪክ እንግዲህ ናይ ማንቸስተር ዩናይትድ ሌጀንድ ካብ ዝነበሩ ተጻወቲ ሓደ እዩ። ምንም ሕቶ የብሉን። ብፍላይ ኣብ ሰር አሌክስ ፈርጉሰን ጊዜ
መስደመም ዝኾነ ቡድን እዩ ነይሩ ማንቸስተር ዩናይትድ ኣብኡ ድማ ማይክል ካሪክ ዋና ካብ ዝበሃሉ ናይቲ ክለብ ሞተር እዩ ማእኸል ሜዳ ክበሃል ይከኣል እዩ ንኣሞሪም ተኪኡ ካብ ዝመፀ ግዜ እውን ኣትሒዙ ብጣዕሚ ፅቡቅ ዝበሃል ምንቅስቃስ እዩ ዝገብር ዘሎ ካብ 10 ፀዋታ 7 ግዜ ኣብቲ ፕሪምየር ሊግ ዓወት ኣመዝጊቡ እዩ በዚ ምክንያት ድማ ማንቸስተር ዩናይትድ ሕጂ ሳልሳይ ደረጃ እዩ ዝርከብ ፖቴንሻሊ ንቀጻሊ ዓመት እውን ናብ ሻምፒየንስ ሊግ ናብ ምስጋር ዕድል ከም ዘለዎ ምንም ሕቶ የብሉን ኣብ ኢዱ እዩ ዘሎ ክበሃል ይከኣል እዩ እዚ ዝኸውን ድሕር ኮይኑ ድማ ኣብ ማንቸስተር ዩናይትድ ኣብ ቀጻሊ ዓመት እውን ቦታ ዘይወሃበሉ ምክንያት የለን ምስቲ ናይ ቲ ክለብ ማንቸስተር ዩናይትድ ሚዲያ ኦፊሻል ሚዲያ ዝኾነ ትማሊ ጻንሒት ገይሩ ነይሩ ማይክል ካሪክ እና ኣብ ቀጻሊ ዓመት ብዘሎ እቲ ስኳድ ከመይ ክኸውን ኣለዎ ብዝብል ናብ ምስ ማንቸስተር ዩናይትድ መራሕቲ ይዘራረብ ከም ዘሎ ከም እውን ታይ ዓይነት ተጻወቲ ከመጹ ኣለዎም ብዝብል እውን ይዘራረብ ከም ዘሎ ምስቲ ሚዲያ ብዝገበሮ ጻንሒት ተዛሪቡ እዩ ኣብ ቀጻሊ ዓመት ብዝሕሉ ናይ ማንቸስተር ዩናይትድ ኩነታት እውን ሓድሽ ኮንትራት ይወሃበኒ እዩ ኢሉ ከም ዝጽበይ ተዛሪቡ እዩ ማንቸስተር ዩናይትድ እንግዲህ ጽባሕ ምስ ሊድስ ሶኒ ማለት እዩ ምስ ሊድስ ወሳኒ ዝኾነ ጸዋታ ክገብር እዩ ብድሕሪኡ እንግዲህ አስተን ቪላ ይኽተሎ እዩ ዘሎና ማንቸስተር ዩናይትድ ንቀጻሊ ዓመት ኣብ ሻምፒየንስ ሊግ ንምስታፍ ሕጂ እውን ጠንኪሩ ይሰርሕሉ ባርሰሎና ናይ ሎሚ ዓመት ናይ ላሊጋ ሻምፒዮን ምዃኑ ዳርጋ ዘረጋገጸሉ ክበሃል ዝኽእል ዓወት ተማሊ ኣመዝጊቡ እዩ ንካታላን ካሊእ ናይ ካታላን ክለብ ምስ ዝኾነ ኤስፓኞል ብዝገበሩ ጸዋታ 4-1 ሲዒሩ እዩ እና ሕጂ ምስ ሪያል ማድሪድ ዘለዎ ናይ ነጥቢ ፍልልይ እውን 9 ነጥቢ ኮይኑ ሎ ኦልሬዲ እንግዲህ 7 ጸዋታ ጥራይ ድሕሪ ሕጂ ዝተርፍ ሶ ባርሰሎና ዳርጋ ኣብዚ ዓመት እዚ ሻምፒዮን ኮይኑ እዩ ክበሃል ይኽእል እዩ ኣብ ኢዱ እዩ ዘሎ ዳርጋ ክበሃል ይከኣል እዩ ሪያል ማድሪድ እንግዲህ ኣብዚ ዓመት እዚ ኣዝዩ ከቢድ ዝኾነ ግዜ ይሕልፍ እዩ ዘሎ ራውል ኣርቤሎ ካብ ዝመፀ ኣትሒዙ ብፍላይ ደሞ ምስ ቪኒሺየስ ጁኒየር ጽቡቕ ዝኾነ ርክብ ንምግባር ፈቲኑ እዩ ከም ዝዝከር ቅድሚኡ ዝነበረ ኣሎንሶ በዝረአ መንገዲ ኣብ ባእሲ ኣትዩ ነይሩ ምስ ቪኒ ጁኒየር ነዚ ድማ ራውል ኣርቤሎ ካብ ዝመፀ ኣትሒዙ ክፈትሖ ፈቲኑ እዩ ግን ድማ ምስ ቪኒ ጁኒየርን ኬልያን ኤምባፔን ዘሎ ጥምረት ግን ክሳብ ሕጂ ኣይሰለጠን ክበሃል ይከኣል እዩ ክልቲኡ ተጻወቲ ጽቡቕ ተጻወቲ እዮም ግን ድማ ብሓደ ጸሚዶም ክሰርሑ ይኽእል እዩ ዝብል ግን ኩሉ ሻሕቶ ነይሩ እዩ ምክንያቱ ኬልያን ኤምባፔ ኣብ ፒኤስጂ ክጻወት ከሎ ካብ ክንፊ ናተልዓለ እዩ ነይሩ ዝጻወት ነይሩ ኣብ ሪያል ማድሪድ ድማ ኦልሬዲ ቪኒሺየስ ጁኒየር ነቲ ቦታ ሒዙዎ እዩ ይጽበዮ ነይሩ ማለት እዩ ሶ በዚ ምክንያት እዚ ናይ ፊት መስመር ኣጥቂ ኮይኑ እዩ ዝጻወት ዘሎ ኬልያን ኤምባፔ እዚ ድማ ብዙሕ ኮምፎርታብል ዝኾነሉ ቦታ ከም ዘይኾነ ዝፍለጥ እዩ ብቻ ግን ኣብዚ ዓመት እዚ ሪያል ማድሪድ ዳርጋ እቲ ስፔን ላሊጋ ካብ ኢዱ ዝወፀ እዩ ዝመስል ብሃንስ ፍሊክ ዝምራሕ ባርሰሎና ናይ ሎሚ ናይ ዘበን እዚ ማለት እዩ ናይ ላሊጋ ስፔን ላሊጋ ሻምፒዮን ምዃኑ ዳርጋ ኣረጋጊጹ ክንብል ንኽእል ኢና ተመልከተና ሃቢርኩም ምሳና ስለጸናሕኩም ነመስግን ሰብስክራይብ ላይክ ምግባር ኣይትርስዑ ይቕንየልና